ቀዳማይ ጢሞቴዎስ እንታይ ይብልሲ፣ እግዚኣብሔር ይባረኽ። ካብ 4፣ ኢየሱስ ጎይታ እዩ፣ ባዕለይ ከንብቦ እየ። እወ፣ ምዕራፍ 4። እግዚኣብሔር ይባረክ፣ ክብሪ ንዕኡ ይኹን። ካብ 6 ከንብቦ እየ። ኖ። ካብ መጀመርያ ካብ 1 ከንብቦ እየ። ጎይታ ይባረኽ። ኣእዛኖም ኣሳሒዎም ከኣ ብትንቢት ርእሶም መማህራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ይመጽእ ኣሎ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋይ እውን ክምለሱ እዮም። ብኹሉ ዓቕልን ምህሮን፣ እቲ ቃል ክትሰብኽ ብግዚኡን ብዘይግዚኡን፣ ክትሰምዕ፣ ክትእዘዝ፣ ክትሃንጽ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ህያዋንን ምዉታትን ክፈርድ ዘለዎ ክርስቶስ ኢየሱስ በቲ ምግላጽ መንግስቲ ኣማሕጽነካ ኣለኹ። ንስኻ ግን ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌል ግበር፣ ኣገልግሎትካ ምላእ ኢልዎ። እግዚኣብሔር ይባረኽ። እቲ ኣርእስተይ ግብሪ ወንጌል፣ ብግብሪ ወንጌል። እቲ ግብሪ ወንጌል ሲ ብግብሪ ወንጌል ሲ ብግብሪ ክንገብሮ፣ ብምፍላጥ ጥራሕ ዘይኮነስ ብግብሪ፣ ግብሪ ዘለዎ ወንጌል። ከምቶም ኣቦታትና ግብሪ እናገበሩ ዝኸዱ ከም ሃዋርያት፣ ልክዕ ከምኡ ብግብሪ ከነርእዮ። እቲ ፍሬናስ ፍሬና ነባሪ ክኸውን ክንነብረሉ። ከምኡ ምሂሩኒ ጎይታ። ብግብሪ ግበርዎ ኢሉኒ። እግዚኣብሔር ይባረኽ። ብግብሪ ንመሃር ኣለና። ኩሉ ግዜ ንስበኽ ኣለና። ኩሉ ግዜ ቃል ነንብብ ኣለና። ግብሪ ክህልወና ግን፣ ፍረ ክህልወና፣ ናብቲ ፍረ ክንከይድ። ጽባሕ ንግሆ መኽሊትካ ኣበይ ኣሎ ክብለና እዩ ጎይታ። ዝሃብኩኻ መኽሊት ተጠንቀቕ ኢልዎ። ሃዋርያ ጳውሎስ እንታይ ኢልዎ? ተጠንቀቕ፣ ግብሪ ይሃልኻ ኢልዎ። እግዚኣብሔር ይመስገን። ብግብሪ ክንገብር እሞ እቲ ፍሬና ድማ ነባሪ ክኸውን፣ ዝቕንጠብ ፍረ ክህልወና። እግዚኣብሔር ይባረኽ። ክብሪ ንዕኡ ይኹን። ኣብ ሉቃስ ከንብብ እየ። ፍረ ደልዩሲ ናብታ መጺኡ፣ ጌታ ይባረኽ፣ ናብታ ኦም መጺኡ ፍረ ደልዩ። እታ ፍረ ክርኢ ኩሉ ግዜ ፍረ ደልዩ ጎይታ ይመጸና እዩ። ከምቲ ዝበላዕናዮ ከምኡ ኢና ንፈሪ። ሉቃስ 1 ካብ 12 ከንብብ እየ። እግዚኣብሔር ይባረኽ። ሉቃስ እንታይ ኢልዎ? ቁጽሪ 1 ሲ ካብ 15 ከንብባ እየ። ኣብ ቅድሚ እግዚኣብሔር ዓብዪ ክኸውን እዩ። ወይኒ ዝሰክር መስተ ኸዓ ከቶ ኣይክሰትን እዩ። ግና ካብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ደቂ እስራኤል ንእግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዘዙ ድማ ናብ ጥበብ ጽድቂ ክመልስ፣ ብመንፈስ ኤልያስ ብሓይልን ቀቅድሚኡ ክኸይድ እዩ። እግዚኣብሔር ይባረኽ። ዝያታ ይልልያ ኣለኹ። ናብ ውሉድ ወለዶ ዝሓልፍ ወንጌል፣ ግብሪ ወንጌል፣ ናብ ውሉድ ወለዶ ዝሓልፍ ግብሪ ወንጌል ኢና ንመሃር ዘለና። ኩሉ ግዜ ንስበኽ ዘለና፣ ኩሉ ግዜ እዚ መጽሓፍ ቅዱስ ነንብቦ ዘለና። ናበይ ዝሓልፍ? ናብ ውሉድ ወለዶ። እግዚኣብሔር ይመስገን። ህዝቡ ክኾንዎ፣ ጥበብ ጽድቂ ድማ ናብ ጥበብ ጽድቅን ክመልሱ። ጥበብ ጽድቅን መሊስና ኢና ኸዓ ክንመልስ። ጽድቂ ዘይብሎም ሰባት እናመሃርና ናብ ጽድቂ ክንመልሶም። ኣሕዋተይ፣ ጽድቂ ንዛዜ፣ ተነሳሕ፣ ተቐደስ ትብሎ ግዜ ዘበን እዚ የለን። ስብከት ከምኡ የለን። ክኾነልካ እዩ፣ ክፈጥረልካ እዎ ክኾነሉ። እቲ ቃል እንተበሊዐ ይኾነለይ። ምስቲ ቃል ድሕር ተሰማሚዐ ይኸውን እወ፣ ምስክር ህይወተይ። ነቲ ቃል እንድሕር ተኣዚዘ ይኸውን፣ ፍረ ኣለዎ። እቲ ቃል እንታይ ይብለኒ ኣሎ እንድሕር ኢልና፣ እቲ ቃል ኣዚዙኒ እዩ፣ ነቲ ቃል ክመስል ግብረ ሓይሊ ክህልወኒ ግበር ኢልዎ። ግብረ ሓይሊ ክህልወካ ግበር ኢልዎ ንጢሞቴዎስ። እግዚኣብሔር ይባረክ፣ ክብሪ ንኣምላኽ። ኣብዚ ሉቃስ ከዓ ከምኡ ኢሉ፣ እግዚኣብሔር ይመስገን። እንታይ ኢሉ ኣልዕል ኣቢለ ከንብባ እየ። እቲ መልኣክ ከዓ ድማ፣ ዘካርያ ጸሎትካ ተሰሚዑ እዩ እሞ ኣይትፍራሕ፣ ኣይትፍራሕ ኣለዎ። ቃል እግዚኣብሔር እንድሕር በሊዕካ፣ ቃል እግዚኣብሔር እንድሕር መሊእካ ኣይትፈርሕን ኢኻ፣ ኣይትጀጁን ኢኻ። ወንጌል ክትሰብኽ ከለኻ ኣይትፈርሕን ኢኻ፣ ኣይትጀጁን። ዝመጸ ምጻእ። ፈተና ኣሎ ድዩ? ይኹን። ጽድቂ ክትረክብ፣ ኣኽሊል ክትረክብ። ክብሪ ንኣምላኽ። ሕጂ እንደገና እንታይ ኢሉ? ንሱ ሓጎስ ተድላን ክኾነልኩም እዩ። ልደት ከዓ ብዙሕ ክሕጎስ እዩ በቲ ልደቱ። ኣብ ቅድሚ እግዚኣብሔር ዓቢ ክኸውን እዩ እሞ ወደይ እሞ ወይንን ዘስክር መስተን ከዓ ኣይክሰትን እዩ። ግና ኣብ ከርሲ ኣዲኡ ከሎ መንፈስ ቅዱስ ክመላ እዩ። ንመን? ንመጥምቕ ዮሃንስ። እግዚኣብሔር ይባረኽ። ጎይታ ይባረኽ። የሱስ ጎይታ እዩ። ኩሎም መንገዲ ጸርቕ ነይሩ። ቅዱስ ዮሃንስ እውን እግዚኣብሔር ይመስገን። መጥምቕ ዮሃንስ እውን ከምቶም ኣቦታትና፣ ከምቶም ሃዋርያት ክንከውን ተዳሊና ክንጸንሕ እግዚኣብሔር ይመስገን። ወንጌል፣ ግብሪ ወንጌል ክንገብር፣ ግብሪ ወንጌል። እታ ወንጌል ዝግብሪ ኣላታ ኣሕዋተይ። ግብሪ ወንጌል ክንገብር ኢና ተጸዊዕና። ተሸይምና፣ ኣብ ቤቱ፣ ኣብ ቃሉ ተሸይምና፣ ግብሪ ወንጌል ኩላህና ዝደሓንና ዘበልና። ክብሪ ንኣምላኽ። እታ ዓለም ናበይ ትኸይድ ኣላ? ሉቃስ 11 ከዓ ከነብብ እየ። ኣብኣ ከለኹ። ዋላ ንቤተይ፣ ዋላ ንገዛይ እየ ዝዛረብ ዘለኹ። ክብሪ ንኣምላኽ። ዋላ ንዓይ፣ ንህይወተይ። 8፣ ሉቃስ 8 እዩ። እግዚኣብሔር ይመስገን። እንታይ ኢሉ? ብዙሓት ህዝቢ ድማ ተኣኪቦም ካብ ፍቕዳ ከተማታት፣ ካብ 5 እየ ዘንብቦ ዘለኹ፣ ካብ 4፣ ዘርኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ምድሪ ኣብ ጥቓ መንገዲ ወደቐ፣ ተረገጸ፣ ኣዕዋፍ ሰማይ በልዐኦ። ገሊኡ ኸዓ ኣብ ከውሒ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኦም ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓበየ፣ ሓነቖ። ካልእ ከኣ ኣብ ጽቡቕ ምድሪ ወደቐ፣ በቒሉ 100 ካዕበት ድማ ፈረየ። እዚ ምስ በለ፣ እቲ ዝሰምዕ እዝኒ ዘላቶ ይስማዕ ኢሉ ጨደረ። እቲ ቃል ምስ መጸ፣ ምስማዕ ምስ ኣበይዎ፣ ጨዲሩ። እግዚኣብሔር ይባረኽ። ግብሪ ደልዩ፣ ግብሪ ሓይሊ ደልዩ። ነቲ ቃል ንፈልጦ ኢና ኩላህና፣ እግዚኣብሔር ይመስገን። ኣበይ ወዲቑ? እቲ ኣብ ነፍሰይ ዝወደቐ ቃልሲ እንታይ ይገብር ኣለኹ? ኣባይ ዝወደቐ ዝበላዕክዎ ቃልሲ እንታይ ይገብረሉ ኣለኹ? ኣነ ግብሪ ሓይሊ ኣለኒ ዶ? ንጢሞቴዎስ ዝተዋህቦ፣ ንሃዋርያ ዝተዋህቦ፣ ኪዱ ንምድሪ ምልእዋ፣ ደቂ መዛሙርተይ ግበርዎም፣ ብስም ኣብን ወልድ መንፈስ ቅዱስ እናጠመቕኩም ንማሕበረይ ግበርዎም ዝበለና ሕድሪ፣ ዓብዪ ሕድሪ ዝተዋሃበናስ ንፈርድ ኣለና። ደቂ ኣብ ዓለም ዘላ ቤተክርስትያን ትፈርድ ኣላ። መኽሊትናስ ነሽርፍ ዘለና። እግዚኣብሔር ይባረክ። ተላ ኣነ፣ ተለ ቤተይ። እግዚኣብሔር ይባረክ። ካብ ቤት እዩ ዝጅመር። ቤትካ መጀመርያ ክትሃንጽ ኣለካ። ቤትካ ክትዘርእ ኣለካ፣ ክበቑለልካ። ብድሕሪኡ ድማ እቶም ደቀይ ድማ ናብ ደቆም ቤቶም ክሃንጹ ኣለዎም። ኣሕሊፈ ኣለኹ። ካብ ናይ ናብ ደቀይ፣ ካብ ደቀይ ድማ ናብ ደቂ ደቀይ። ደቂ ደቀይ ከዓ ከምኡ፣ እቲ ወንጌል ከምኡ እዩ ናባና በጺሑ ዘሎ። ካብ ሃዋርያት ተቐቢልናዮ ዘለና ሕድሪ። እግዚኣብሔር ይባረኽ። ፍረ ክንፈሪ፣ ፍሬና ድማ ነባሪ ክኸውን። እቲ እዝኒ ዘላቶ ነዛ ማሕበር ዝብላ ዘሎ ይስማዕ። ግብሪ ሓይሊ ክትገብር ይደልየና ኣሎ ኩላህና። እግዚኣብሔር ይመስገን። ቲቶ 3:3 ከንብብ እየ። ኢየሱስ ጎይታ እዩ። ይመክር እዩ ጎይታ። ክብሪ ንዕኡ ይኹን። ምኽረናን ምህረናን ኣሎ። ትምህርቲ እዩ፣ ካልእ ኣይኮነን። እግዚኣብሔር ይመስገን። ኩሉ ግዜ ዝምህር ኣምላኽ እዩ። ኢየሱስ ጎይታ እዩ። ፍሬና ነባሪ ክኸውን ዞም ደቀይ። ኣበይ ኣሎ እቲ መኽሊት ዝሃብኩኻ ክብለና እዩ። መኽሊትና ክንፍሪ እንታይ ይገብር ኣለኹ? እንታይ ፈርየ? እዛ ዓመት እዚኣ ዝሓለፈት ዓመት እንታይ ፈርየ? ጎይታስ ሪፖርት ይደሊ እዩ። ይጥይቐና እዩ ዓመት ናብ ዓመት። ኣብዛ ትመጽእ ዘላ፣ ኣብታ ዝሓለፈት ዓመትሲ እንታይ ፈርየ? ሕጂ ኸ እንታይ እየ ክገብር ነዛ ዓመት እዚ? ሓንቲ መጽሓፍ ዶ ክጽሕፍ? እዚ ቃል ኣምላኽ? ወይም ከኣ እዚኣ ዶ ክገብር? ወይም ንደቀይ ከምዚኣ ገይረ ዶ ክሃንጾም? ኣነ ኸ እንታይ ክገብር? ፕላን ናይ እግዚኣብሄር እንታይ ክገብር? እዚ ክንብል ይግብኣና። ክብሪ ንዕኡ ይኹን። ቲቶስ ከውጽእ እየ። ንሕና እውን ቀደምሲ ዓያሱ፣ ዘይእዙዛት፣ ግጉያት፣ ንብዙሓት ፈተውቲ ስጋ፣ ትምኒት ስጋን ትምኒትን እተገዛእና፣ ብኽፍኣትን ቅንዓትን እንነብር ፍንፉናት፣ ነንሕድሕድና እንጻላእ ነበርና። እቲ ናብ ምድሓንና ናይ ኣምላኽ ህያው ፍቕሪ ንሰብን ምስ ገለጸ ግና ይብል፣ ንሱ ብምሕረቱ ብምሕዳስ ሓድሽ ልደት ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብግብሪ ጽድቅና ዋላ ሓንቲ ነገር ዝገበርናዮ የብልናን። ብግብሪ ጽድቅና ኣይኮንናን ንፈሪ፣ ብምላኣኽና ግን ንፈሪ። እንድሕር ተላኢኽና ነቲ ቃል ሒዝና ግን ንፈሪ። ኣኽሊልና ዓብዪ ይኸውን። ኪዱ ኢሉ ስለ ዝለኣኸና ፍረ ግን ኣለና። እግዚኣብሔር ይመስገን። ክብሪ ንዕኡ ይኹን። ኢየሱስ ጎይታ እዩ። እሙን ኣምላኽ። እዚ ቃል እዚ እሙን እዩ እሞ፣ ነቶም ብኣምላኽ ዝኣምኑ ሰናይ ግብሪ ንምግባር ምእንቲ ከቕንዑ፣ በዚ ኣጸቢቕካ ከተረድኦም እደሊ ኣለኹ። እዚ ጽቡቕ ንሰብ ዘጠቅም እዩ ኢልዎ። ጌታ ይባረኽ። ንሰብ ዝጠቅም ኢልዎ። ክብሪ ንዕኡ ይኹን። ብጸጋ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብምድሓን ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ። መንፈስ ቅዱስ ዝፈሰሰና ህዝቢ ኢና። ዝደሓና መንፈስ ቅዱስ እዩ ዝሰርሖ። ጥራሕ እተን እጋርና ይቀላጠፋ ምእዛዝ። ክንእዘዝ ግን ይግብኣና ኣሕዋተይ። ተኣዚዝና ነቲ ቃል እንታይ ይብለኒ ኣሎ? ኪድ ይብለኒ ኣሎ። ናበይ እየ ክኸይድ? ክኸይድ ነብሳት ከናዲ፣ ናብ ሓንቲ ዝቃሕተወት ነብሲ ክኸይድ፣ ናብ ሓንቲ ተሸገረት ነብሲ ክኸይድ እንታይ ኣለዋ? እስቲ ክኸይድ፣ እዚ ኣገልግሎተይ እንታይ እዩ? ፍረ ክፈሪ። ይፈሪ ዶ ኣለኹ? ዓሚ ፈርየ ዶ? ሎሚ ክፈርየ ዶ? እግዚኣብሔር ይመስገን። እንታይ እናገበርና? ቅድስናና እናሓለና። ንጽድቂ፣ ጽድቂ እውን ይነበር። ናብ ጎይታ ክንከይድ ከለና፣ ናብ ምስክርነት ክንከይድ ከለና ሲ ጽድቂ እውን ኣለና። ንምንታይ? ግብሪ ሓይሊ ኢና ንገብር ዘለና፣ ግብሪ እቲ ቃል ኢና ንገብር ዘለና። እግዚኣብሔር ይባረክ፣ ክብሪ ንዕኡ ይኹን። ኣብዛ ክስታይ ሲ፣ ፍረ ደልዩ ድማ መፅዩ ናብታ ኦምሲ፣ ናብታ ዝተኸላ ተኽሊ ሲ ፍረ ደልዩ መፅዩ። እግዚኣብሔር ይባረክ። ተሰሎንቄ 3 ከንብባ እየ። እግዚኣብሔር ይመስገን። ካብ 12 ከንብባ እየ። በቲ ምጽኣት ጐይታ የሱስ ምስ ኩሉ ቅዱሳኑ ኣብ ቅድሚ ኣምላኽን ኣቦናን ብዘይ ኣበር ብቕድስና ከም እትርከቡ፣ ልብኹም ምእንቲ ክጽንዕ፣ ከምቲ ንሕና ንዓኻትኩም እነፍቅረኩም ዘለና፣ እግዚኣብሔር ነንሕድሕድኩምን ንኹሉ ግና ፍቕሪ ይወስኩም የብዝሕኩምን። ኣሜን። እንታይ ስለ ዝገበረ እዩ ከምኡ ኢሉ ባሪኽዎ? እግዚኣብሔር ይመስገን። እንታይ ስለ ዝገበረ? ክብሪ ንኣምላኽ። ጌታ ይባረኽ። ብምጽኣት ጐይታ የሱስ ኩልኹም ቅዱሳን ክትኮኑ። ኩሉ ቅዱስ ዝኾነ ክንጠቕ እዩ። ኩሉ መኽሊቱ ዘፍረየ ኣኽሊል ኣለዎ። ንጻውዒቱ ደው ዝበለ ዓስቢ ኣለዎ። እግዚኣብሔር ይመስገን። ኣብዚ እንታይ ይብል? ልብኹም ምእንቲ ክጸንዕ። እቲ ቃል የጸንዕካ፣ የጽንዓናኻ። ከምቲ ቅድሚ ኣምላኽ ኣቦናን ብዘይ ኣበር፣ ብዘይ ኣበር ብቅድስና፣ ኣበር ዘይብልና ክንከውን እንከለና እግዚኣብሔር ይመስገን ቅድስናና ከዓ ይሕሎ። እቲ ቅድስናና ሽዑ ይፈሪ። ንምፍራይ ይሕግዘና። ኣብ ቤትና ንፈሪ፣ ኣብ ሓዳርና ንፈሪ፣ ኣብ ህዝብና ንፈሪ፣ ኣብ ኩሉ ንፈሪ። ፍሬና ነባሪ ይኸውን። እግዚኣብሔር ይመስገን። ጽድቅና እንድሕር ሓሊና መን ርእየና? ጎይታ። ጎይታ ዝርኢ ኣምላኽ እዩ። ናይ ልቢ ዝርኢ ኣምላኽ እዩ። እግዚኣብሔር ይባረኽ፣ ክብሩ ንዕኡ ይኹን። ያዕቆብ 2:13 ከዓ ከንብብ እየ። እግዚኣብሔር ይባረኽ፣ ክብሩ ንዕኡ ይኹን። ኢየሱስ ጎይታ እዩ። ያዕቆብ 2:13። ጌታ ይባረኽ። እቲ ቃሉ ጥዑም እዩ፣ ኩሉ ባዕሉ እዩ ዝዳሎ። እቲ ምሕረት ዘይገብርሲ ምሕረት ዘይብሉ ፍርዲ ክኾኖ እዩ። ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቶም ብናይ ሓርነት ሕጊ ዝፈርዶም ከምኦም ተዛሪቡ ከምኡ ግበር። ምሕረት ግበር። ምሕረት እንድሕር ጌርና፣ እግዚኣብሔር ይመስገን፣ እታ ግበር እንድያ ዘላትና ግብሪ ሓይሊ፣ ግበር እንድያ ዘላታ ትምህርትና። ሕጂ ግብሪ ሓይሊ ክንገብርሲ እንታይ ክንገብር ኣለና? ምሕረት። ብምሕረት ኢና ንምካሕ ኣሕዋተይ። ምሕረት ትገብር እንድሕር ኮንካስ ትምካሕ ኢኻ። ምንም ጎደሎ የብልካን፣ ደረትካ ዘርጊሕካ ኢኻ ትኸይድ፣ ናይ ምሕረት ልቢ ስለ ዘለካ። መዓልታዊ ክንመርሕ፣ ክንምሕር፣ ብምሕረት ክንሳገር። ጎይታ የሱስ ክርስቶስ ከኣ ነፍሲ ወከፍና ብንስሓ ጠጠው ክንብል። ንስሓ እንድሕር ተነሲሕና፣ መዓልታዊ ኢና ንንሳሕ። መዓልታዊ ምሕረት ግበረለይ ንብል። ከምቲ ደሓር ንኣሕዋትና ድማ ክንምሕር ኣይንሽገርን ኢና። እቲ ምሕረት ካብ ኣቦና ተቐቢልና ንህብ። እግዚኣብሔር ይባረኽ፣ ክብሪ ንዕኡ ይኹን። ጽቡቕ መዓልትታት ክንርኢ እንድሕር ኮይና፣ እግዚኣብሔር ይመስገን፣ ንትጋህ። ጽቡቕ መዓልትታት፣ ቀዳማይ ጴጥሮስ 2። ጽቡቕ መዓልትታት ክንደሊ ንደሊ፣ ኣብ ደቅና፣ ኣብ ሃገርና፣ ኣብ ህዝብና። ቤተክርስትያን እያ ሒዛቶ ዘላ። ናይ መፍትሕ ንዓና እዩ ተዋሂቡና። እግዚኣብሔር ይመስገን፣ ንሕና ኢና ክንከፍቶ ክንዓጾ ስልጣን ተዋሂቡና ዘሎ፣ ክንወርስ ተዋሂቡና ዘሎ ንዓና እዩ። ጌታ ይባረክ። ካብ 8 ከንብቦ እየ። ማለት እቲ ጻድቕ ኣብ ማእከሎም ክነብር ከሎስ፣ ኣብ ጸጽባሕ በቲ ዝርእዮን ዝሰምዖን ዝነበረ ግብሪ ዓመጾኦም እታ ጽድቂ ነፍሱ ትስቀ ነበረት። ኣሜን። ያዕቆብ ክንደይ ኢልካኒ? ክንደይ ኢኸ እታ? እዋ፣ 1 ጽሒፈያ ኣለኹ። ወረ። ጌታ ይባረክ። ክብሪ ንኣምላኽ። ራእዩ ተለጋጊቡ እዩ ዝሰርሕ። ክብሪ ንኣምላኽ። ተሓጋጊዝካ እዩ። ፍቁራት ኣሕዋተይ፣ እዚ ትፈልጡ ኣለኹም። ኩራ ሰብኣይ ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። እዚኣ እናጠፈት እኮ እያ መከረላ። እወ፣ ጌታ ይባረኽ። ሕጂ ስለዚ ኢሉ፣ ስለዚ ንርኽሰት ዘበለ ብዝሒ ክፍኣትን ኣርሕቑ፣ ነቲ ንነብስኹም ከድሕን ዝከኣሎ ንትኹል ቃል ብግርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራሕ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮይነ፣ ንሱ ግና ንገጽ ፍጥረት ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ እውን ከመይ ምዃኑ ይርስዕ። እታ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምት፣ ዝጽንዕን ግብሪ ዝገብር እምበር ዘይርስዕ ሰማዒ ግና፣ እዚ ግብሩ ብፁዕ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም። እታ ሞባይል እንድያ ትጠፍኣኒ ዘላ። እወ። ልሳኑ ዘገልግል እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ ከንቱ እዩ። ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽታማትን መበለታትን መከርኦምን ጸበባኦምን ምብጻሕ እዩ። ኣሜን። የሱስ ጎይታ እዩ። ክብሪ ንዕኡ ይኹን። ኢየሱስ ጎይታ እዩ። ክብሪ ንኣምላኽ። እቲ ቃል ባዕሉ ዝሰብኽ ቃል እንድዩ። ንርእሱ ዝተግህ ኣምላኽ እዩ። ገባሪ ቃል ኩን ይብለና ኣሎ። እቲ ግብሪ ዘለዎ ቃል፣ ምስቲ ግብሪ ዝኸይድ ቃል፣ እግዚኣብሔር ይባረኽ። ግብሪ ዘለዎ ቃል ክንገብር፣ ምስቲ ቃል፣ እቲ ገባርን ፈጣርን ዝኾነ ቃል ንዕኡ ክንሰብኽ፣ ጌታ ይባረኽ። ክብሪ ንዕኡ ይኹን። እቲ ፍሬናስ ነባሪ ክኸውን እዩ እቲ ቃል። ሉቃስ 12። ሉቃስ 12 ንኸይድ እስቲ። እግዚኣብሔር ይመስገን። እንታይ ይብል ኣብዚ ሲ? እግዚኣብሔር ይመስገን። ስለምንታይ ደኣ ጎይታይ፣ ጎይታይ ትብሉኒ እሞ ነቲ ዝብሎ ኣይትገብሩን? ግብሪ ናባይ ዝመጽእ ንቃለይ ሰሚዑ ዝገብር ዘበለ ኩሉ ንመን ከም ዝመስል ከርእየኩም። ቤት ክሰርሕ እንከሎ ኣዕሚቑ ዝኹዕት መሰረት ኣብ ከውሒ መሰረት ሰብኣይ እዩ ዝመስል። ደምሳሲ ውሕዝ ምስ መጸ ነቲ ውሕዝ ኣብ ቤት ደፊኡ ካብ ከውሒ ስለ እተሰረተ ምንቕናቕ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል። ውሕዝ ይደፍኦ ብእኡ ወደቐ። ኣወዳድቕኡ እታ ቤት ከኣ ዓብዪ ኮነ። እግዚኣብሔር ይመስገን። ኣብዚ እንታይ ይብለና? መሰረትናሲ ኣጽኒዕና ክንሕዝ። ሓሳበይ እንታይ እዩ? መሰረት ግብሪ ኣጽኒዕና ክንሕዞ። እቲ ቃል ዝብለናስ መሰረትና ኣጽኒዕና ኣብ ድልዱል መሰረት ተሰሪትና ነቲ ቃል በሊዕናሲ ግብሪ ክህልወና። ፍረ ግብሪ፣ ናይ ፍረ ግብሪ ምእንቲ ክህልወናስ ኣጽኒዕና ክንሕዞ። እግዚኣብሔር ይመስገን። እቲ ኣጽኒዑ ኣደልዲሉ እቲ መሰረት፣ ገዛ ክስራሕ ከሎስ ክትርእይዎ ከለኹምሲ ካልእ ዓይነት ጉድጓድ እዮም ዝኹዕቱ፣ ዝበላሶታት ክስራሕ እንከሎ ታሕቲ እዩ ዝስረት። እግዚኣብሔር ይባረኽ። ልክዕ ከምኡ ድማ ኣዕሚቑና ክንበልዕ፣ ኣዕሚቑና ክንስርት፣ ኣዕሚቑና ክንሰርሕ፣ ኣዕሚቑና ግብሪ ሓይሊ ክህልወና፣ ነቲ ቃል ግብሪ ክህልዎ። መሰረትናስ ጽኑዕ ዝኾነ መሰረት ተሰሪትና እንዲና? ኣብ ጽኑዕ መሰረት እዩ ሰሪቱና። እቲ ጽኑዕ መሰረት ቃል እግዚኣብሔር ተሰሪትና እንድሕር ኮይናስ ፍረ ክንረክብ፣ እቲ ገዛ ሽዕኡ ንኣገልግሎት ይመጽእ። እግዚኣብሔር ይመስገን። ጽቡቕ ገይሩ ዝሰረቶስ መሰረት ዘለዎስ ንቕንቕ ኣይብልን። ጌታ ይባረኽ። ሕጂ ኣብ ቃሉ እንድሕር ተሰሪትና ግብሪ ሓይሊ ክህልወና ይግባኣና። ኣሜን። ክብሪ ንዕኡ ይኹን። ኢየሱስ ጎይታ እዩ። ጌታ ኢየሱስ ጎይታ እዩ። መሰረት እግዚኣብሔር ጥዑም እዩ። ኣብኡ ክንስረት፣ ንዕኡ ክንመስል ጌታ ይደልየና ኣሎ። ክብሪ ንዕኡ ይኹን። በቲ ዝመጽእ ቀዳማይ ቆሮንጦስ 3:12 ከዓ ከንብብ እየ። ደሓን ኣነ ከንብቦ እየ። ጌታ ይባረኽ። ኢየሱስ ጎይታ እዩ። ኣራይ ሓንሳብ። ሓደ እኳ ካብ ልዕሊ እቲ መሰረት እዚ ወርቂ፣ ብሩር፣ ክቡር እምኒ፣ ዕንጨቲ፣ ሳዕሪ ወይ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ፣ ረኣይዋ፣ እተሃንጸ ዕዮ እቲ ዝጸንዓሉ ዓስቢ ዝቕበል እዩ። እቲ ዕዮ እንተ ነደደ ግና ዓስቢ ክስእን እዩ። ንርእሱ ግና ከድሕን ግና ከምቲ ብሓዊ ሓሊፉ ዝደሓነ እዩ። ቤት መቕደስ ኣምላኽ ምዃንኩም መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ ድማ ንስኻትኩም ኢኹም። እግዚኣብሔር ይባረኽ፣ ክብሪ ንዕኡ ይኹን። ቤት መቕደስ እግዚኣብሔር ንሕና ካብ ኮንና፣ መሰረትና ንዓና እዩ ሰሪቱና። ጌታ የሱስ ከይዱ ንሃዋርያትሲ ሰሪትዎም፣ እተን 3 ዓመትሲ ሰሪትዎም። እግዚኣብሔር ይመስገን። ንዓና ድማ ሃዋርያ ጳውሎስ እውን ከምኡ ሰሪቱ ከይዱ። ንሕና ድማ ነዚ ዘበን እዚ ዝኸውን ቃል ሒዝና ክንስረት፣ መሊስና ንኻልኦት ክንሃንጽ፣ ግብሪ ሓይሊ ክህልወና፣ እቲ ቃልሲ ግብሪ ክህልዎ፣ ምስ ግብሪ ዝሰርሕ፣ ግብሪ ዘይብሉ ንዓይ ጥራሕ፣ ንዓይ ጥራሕ እንድሕር ኮይኑ ዋላ ሓንቲ ጥቕሚ የብላ። እንድሕር ዘይተካፍል ኮይንካ፣ ብቓል እንድሕር ዘይነካፍል ኮይና፣ ኣካፊልና ንነብሳት እንድሕር ዘይነምጽእ ኮይና፣ ጥሙያት እንድሕር ዘይንዕንግል ኮይና፣ ሽግረኛታት እንድሕር ዘይንሃንጽ ኮይና፣ ብዘለና ኣገልግሎት ብኹሉ እዩ። እግዚኣብሔር ይመስገን። ብዝጎደለና ምምላእ ክኸውን ኣለዎ። ብኹሉ ንሓውና በቲ ግብሪ ሓይሊ ስለ ዘለዎ እቲ ወንጌል ኩሉ እዩ ዝእዘና። ቃል ምክፋል ኣለና። ወዲ መዝሙር ምግባር ኣለና። ነብሳት ምድሓን ኣለና። እግዚኣብሔር ይባረክ። ክብሪ ንዕኡ ይኹን። የሱስ ጎይታ እዩ። ክብሪ ንዕኡ ይኹን። ኢየሱስ ዝዛረብ ኣምላኽ ፍረ ይደሊ ካባና። እታ ፍረ ብጣዕሚ እዩ ፍረ ዝደሊ። ብጣዕሚ እዩ ፍረ ዝደሊ ኣሕዋተይ። ሓደራ ፍረ ይደሊ ኣሎ ጎይታ። ፍሬና ኣበይ ኣሎ? እንታይ ንፈሪ ኣለና? ነንሕድሕድና ክንማወቕ ኣይኮናን ተጸዊዕና። ነብሳት ከነምጽእ፣ ክንከይድ፣ ክንጎይ። ኣብዚ ንዓና ወንጌል ኣይዕጸወናን እዩ፣ ኮቪድ ኢሉ ኣይዓጽወናን እዩ። ኣብዚ ግዜ እዚ ኢና ኸዓ ወንጌል ንሰብኽ። ኣብዚ ግዜ እዩ ቃህቲታ ዘላ፣ ዓለም ጠፊኣ ዘላ፣ ዓቕላ ጸይብዋ ዘሎ፣ መፍትሒ ስኢና ዘላ፣ መፍትሒ ንኸውን ንሕና ኢና። መፍትሒ ተዋሂብና እዩ እቲ መፍትሒ። እቲ መፍትሒ ግን ብወንጌል ኢና ንበጽሖም፣ ንሃገርና ንህዝብና ብወንጌል ኢና ንበጽሖም። እቲ ወንጌል ሒዝናዮ ከም ተተርኢስናዮ ኮፍ ኣይንበል፣ ንኺድ፣ ንተስእ። ፈውሲ ብኣእዳውና ክኸይድ እዩ፣ ግብሪ ሓይሊ ኣለና። ኣእዳዎም ከተንብሩሎም ኢኹም፣ ንሳቶም ከኣ ክሓውዩ እዮም ኢሉና። ሕጂ ናብቶም ሕሙማት ንኺድ፣ ፈቐዶ ሆስፒታል ንኺድ። ሆስፒታል መን ይኽልክለና? ኣብ ኣስመራ ኣብቲ እዚ ኩሉ እንዳ መድሃኔ ኣለም ሆስፒታል እየን ዘገልግላ ብነጻ። ይውልውላ የብላ፣ 2 ሰዓት 2 ሰዓት ንለዋወጥ ነርና። ኣብቲ ሆስፒታል ሓሊበት ኣብኡ ከይዱ የገልግል ነይሩ እቲ ሰብ። እግዚኣብሔር ይመስገን ብዙሕ ዝግለጽ ነይሩ። ኣብዚ ክዛረቦ ኣይደልን። ብዙሕ ነገር ተገልጸ ዶክተራት ነይሩ። ሕጂ በጃና ሆስፒታላት ኣለዉ። እዚ ክፉት እዩ። ናጽነት ዘለዎ ዓዲ እዩ። ወንጌል ንስበኽ፣ ትራክት ንሃብ። ፈቐዶ ሆስፒታል ኬድና ቀስ ኢልና ብጥበብ፣ ጥበብ ጌርና ህድእ ኢልና ንበጽሕ መሲልና ክልተ ሰለስተ ሰብ እኳ እንድሕር ትራክት ሂብና፣ ከመይ ውዒልኩም፣ ሰላም ክብለኩም እየ መጽየ ኢልና እንድሕር ሂብና እግዚኣብሔር ክረድኣና እዩ። ፖስጣታት እቲ ገዛውትና ብምሉኡ ጎረባብትና ኣለዋ፣ ማንም ዝርእየና ይብልና፣ ፖስጣ ነእቱ። ቤተ ክርስቲያን ትራክት ጌራ ተዕጥቐና። ኣብታ ገዝኦም ኮይኖም እቲ ቃል እግዚኣብሔር ከንብብዎ እዮም፣ ክድሕኑ እዮም፣ ምስ ኣምላኾም ክራኸቡ እዮም። ግድን ዋላ ኣብ ክስታይ ኣይኮነን። ኣብዚ ሰብ ስኢነ ኣይኮናን፣ ኣብዚ ጎልጎል ሰብ ተሰኣና፣ ኣብቲ ፖስታኦም ሕጂ እቲ ግዜኡ ግዜኡን ሰዓቱ ስለ ዝኾነ ኣብቲ ፖስጣ ነእትወሎም። ኣብ ነፍሲ ወከፍ ስትራሰናህና ገዛውትና እግዚኣብሔር ይመስገን ምስ ኣእተናሎም እግዚኣብሔር ድማ ፍረ ክበና እዩ። ናበይ? ናብ ካልኡ ፍረ ኣብ ሰማይ ኣብ ኣርያም ተጻሒፍና ኣሎ። እታ ነብሲ ባዕላ ተዓሪቓ ምስ ኣምላኻ ትዕረቕ። ግድን ናብ ክስታይ ብሕጊ ኣይኮነትን ትኸይድ። እግዚኣብሔር ይባረክ፣ ክብሪ ንዕኡ ይኹን። የሱስ ጎይታ እዩ። ክብሪ ንዕኡ ይኹን። ብግብርን ብሓይልን ጽናዕ ኢሉ። ብግብርን ብሓይልን ንጽናዕ። ሓይሊ ኣምላኽ ንተዓጠቕ። ሓይሊ ኣምላኽ ከይተዓጠቕና ድማ ክንገብር ኣይንኽእልን ኢና። ግብሪ ክህልወና ኣለዎ። ንዕጠቕ ኣለና ግብሪ። ትማሊ ፍረ ርእየ ተሓጒሸ። ትውልዲ ኢልና ንጽሊ ዝነበርናስ ኣዝዮም ትውልዲ ምስ ረኣኹ ተሓጒሸ ክመውት ደልየ። ይምርቑ ኣለዉ እዞም ኣሕዋትናስ፣ ፍረ ይፈርዩ ኣለዉ፣ የንድዱ ይኸዱ ኣለዉ፣ ይጽዕሩ ኣለዉ። ቀሊል ኣይኮነን እኮ፣ ስቕ ኢሎም ኣይኮነን እኮ እዚ ፍረ እዚ ዝረኣይዎ እኮ ስቕ ኢሎም ኣይኮነን፣ ጽዒሮም እዮም። እዞም ተምሃሮ እውን ጽዒሮም እዮም። ምስ 24 ሰዓት ለይቲ ከይተረፈ እየን፣ እዛ ጓለይስ ለይቲ ከይተረፈ ክትጽሕፍ እያ ትሓድር ነይራ። ናይ 25 በዓልሲ ርእሳ ተጽሕፍ ሙሉእ ለይቲ። ዋ፣ ኣንቲ እንታይ እዩ ጉድ እዚ? ዋ፣ ሓዳርክን በላ ረሲዕክን ኢላ። ማማ ንስኻትክን ስርሖ፣ ኣነ ግን ንሱ እየ ዝሰርሕ ኢላ። ብጣዕሚ ብትምህርቲ ካልእ ዓይነት ትምህርቲ ንበይና ዓይነት እዩ። ግን እንታይ ክንገብር ኣለና? ግብሪ ክህልዋ ኣሎ ዋላ ጓለይ። ግብሪ፣ ምስ ግብሪ እዩ። ሕጂ ግብሪ የድልያ። እግዚኣብሔር ይመስገን፣ ነቲ ዝበልዓቶ ክትደፍእ፣ ነብሳት ከተምጽእ፣ ኣዴታት ከተጸናንዕ፣ በቲ ዝኸደቶ ከምዚ እዩ ዝብል ቃል ክትብል፣ ትብዓት ክህባ። ትብዓት ይሃብኩም። ነቶም መንእሰያት ናታ ትመሃሩ ዘለኹም ኣብ ፈቐድኡ እግዚኣብሔር ይመስገን፣ ትብዓት ይሃበና። ነቲ ቃል ክንመስል በሊዕናስ ትብዓት ክኾነና። እግዚኣብሔር ይመስገን፣ ብፓስተር ኣሳሄ እውን ተማሂርና። ምሁራ ብዙሕ ይምህሩ ኣለዉ እዞም ኣሕዋትና። እግዚኣብሔር ይመስገን፣ ቤተክርስትያን እውን ትምህር ኣላ። እዚ ግዜ ዘይረኸበ ከሎ ኣብ ስደት ዘላ ቤተክርስትያን እኮ ኣላትና። ከምዚ ጌራ ዘይትመሃር እኮ ኣላትና። ፍትሒ ግን ክመጸና እዩ፣ ቀሪቡ እዩ፣ ክውዳእ እዩ መከራና። እንድሕር ተዓጢቕና፣ ንሕና ኣብዚ እንድሕር ሰሪሕና፣ ዓድና ኸኣ ክፍታሕ እዩ። ኣብዚ እንድሕር ፈቲሐ፣ ቤተይ ክፍታሕ እያ። እቲ ቃል እንድሕር ኣሽሪፈዮ፣ እንድሕር ፍትሒ ከይደፍ ንሓንቲ ነብሲ ፈቲሐ፣ ኣብ ቤተይ ከዓ ፍታሕ። ተኣስረ ነገር ተልዩ ከዓ ኣብ ቤተይ ፍታሕ። ከምኡ እዩ ለማሚዱኒ፣ እግዚኣብሔር ይመስገን። ነቲ መከራና ኣይንርኤ፣ ንኺድ ናብ ወንጌል። እግዚኣብሔር ይባረኽ፣ ክብሪ ንኣምላኽ ይኹን። የሱስ ጎይታ እዩ፣ ስለ ኩሉ ነገር እሙን ኣምላኽ እዩ እዚ ኣምላኽና። ዕብራውያን 8:10 ከንብብ እየ። እናወዳእኩ እየ። እግዚኣብሔር ይባረኽ፣ ክብሪ ንዕኡ ይኹን። ድሕሪ እተን መዓልትታት እቲኤን ምስ ቤት እስራኤል ዝኣትወሉ ኪዳን እዚ እዩ። ሕጋተይ ኣብ ሓሳቦም ከእትዎ፣ ኣብ ልቦም ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም ህዝበይ ክኾኑኒ እዮም ይብል እግዚኣብሔር። መን እዩ ዝብል ዘሎ? እግዚኣብሔር ይብል እግዚኣብሔር። ነቢ እሱ ቃሉ ይብል እግዚኣብሔር። ዓመፅኦም ክምሕር እየ፣ ዓመፅኦም ክምሕር እየ እሞ ሓጢኣቶም እውን ድሕሪ እዚ ኣይክዝክርን እየ። ካብ ንእሽቶኦም ክሳዕ ዓባዮም ዝፈልጡኒ ስለ ዝኾኑ፣ ነፍሲ ወከፍ ንወዱ ዓዱን ነፍሲ ወከፍ ንሓዉ እዝጊ ፍለጦ ኢሉ ኣይክምህረናን እዩ። ሓድሽ ኪዳን ብምባሉ ነቲ ቀዳማይ ኣዕረጎ፣ እቲ ዝኣረገ ዘበለ እውን ንጥፍኣት ቀረበ። እግዚኣብሔር ይመስገን። ሕጂ እግዚኣብሔር ይመስገን፣ ኣብዚ እንታይ እዩ ዝብለና ዘሎ? ኣብ ልቦም ጽላት ወንጌልሲ ክጽሕፈሎም እዩ። እቲ ቃል ከይድካ ምስ ተለኣካስ ባዕሉ እዩ ዝወፅእ። ድሕሪ ተን መዓልትታት፣ መዓስ እዚ መዓልቲ እዚ ዘሎ? ሕጂ ቀደም ቅድሚ 2000 ዓመተ ምህረት እዩ ተጻሒፉ። ድሕሪ ተን መዓልትታት ድብል ዘሎ ግን ንዓና እዩ። ሕጂ ንዓና እዩ ዝእዘና ዘሎ። እግዚኣብሔር ንቤት እስራኤል ዝኣተዎ ኪዳን፣ እቲ ኪዳን በቲ ቃል ገይሩ እዩ ዝዝክሮ። እግዚኣብሔር ይባረኽ። ኪዳኑ ነነይ ዘይብል ኣምላኽ እዩ። ኪዳነይሲ ካባኺ ነነይ ኣይክብል እዩ። ውሰዶ እስቲ ቃል እግዚኣብሔር። ኪዳነይሲ ካብ ቤትክሲ ነነይ ክብል ኣይክእልን እዩ። ኪዳነይሲ ኣብ ደቅኺ፣ ኣብ ደቅኹም፣ ኣብቲ ትኸድዎ ተገልግልዎ ኣምላክኩምሲ ፍረ ኣለዎ። እግዚኣብሔር ይመስገን፣ ፍረ ነባሪ እዩ። ኢየሱስ ጎይታ እዩ። ኩላና ፈረይቲ ኢና። ብውላድና ጥራሕ ኣይኮና ንፈሪ፣ ብወንጌል ዝፈረናዮም ይበልጽ። ኣነ ብወንጌል ዝፈረኽዎም ሕሸኒ፣ ይበልጸኒ፣ ይበልጹኒ። እግዚኣብሔር ይመስገን፣ ዓስቢ ኣለኒ ብሰማይ። ኣብ ቤተይ ጥራሕ ኣገልጊለ ኣይኮንኩን፣ ወይም ከዓ ፍረ ክሳይ ኣቢለ ኣይኮንኩን ዝምክሓሉ የብለይን። ትምክሕተይ ኢለ እየ መጀመርያ ዝሰበኮ። ትምክሕተይ ጎይታ ጥራሕ እዩ። ትምክሕትና ቃል እግዚኣብሔር ጥራሕ እዩ። እግዚኣብሔር ይመስገን። ኩላህና ግን ክንፈሪ፣ ብብርኪ ክንፈሪ፣ ብጸሎት ክንፈሪ፣ ብቃል ሓቂ ክንፈሪ፣ እግዚኣብሔር ይመስገን፣ ብኩሉ ክንፈሪ ግን የድልየና። ጌታ ይባረኽ። ነባሪ ዝኾነ ፍረ። እዚ ኸዓ ሉቃስ 1 ነቲ ቅዱስ ከኣዘዞ ይዛረብ። ኣቦና ድማ ጳውሎስ ንሕና፣ ጌታ ይባረኽ፣ ነቲ ዘርኢ ኣብርሃም፣ እወ፣ ነቲ ዘርኢ ኣብርሃም ዝዝክር ኣምላኽ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። መዝሙር ዳዊት 5 ከንብብ እየ። ዎ እግዚኣብሔር፣ ቃላተይ ጽን በሎ፣ ንሓሳባተይ ኣስተውዕሎ፣ ናባኻ እጽሊ ኣለኹ ኢሉ። ዎ ንጉስ ኣምላኽ፣ ንድምጺ ጥርዓነይ ኣድህበሉ። ዎ እግዚኣብሔር፣ ኣንጊህካ ንድምጸይ ትሰምዖ ኢኻ። ኣንጊሄ ልበይ ናባኻ ኣቕኒዐ እማዕዱ ኣለኹ። ብረሲእነት ባህ እትብል ኣምላኽ ኣይኮንካን። ንእኩይ ምሳኻ ኣይሓድርን። ትዕቢተኛታት ኣብ ቅድሚ ገጽካ ኣይቆሙን። ገበርቲ እከይ ዘበሉ እውን ትጸልኦም። እግዚኣብሔር ሓሶት ዝዛረቡ ተጥፍኦም። እግዚኣብሔር ንደመኛታት ንጠበርትን ይፍንፍኖም እዩ። ኣነ ግና ብብዝሒ ሳህልኻ ናብ ቤተይ ክኣቱ እየ፣ ናብ ቤትካ ክኣቱ እየ። ብፍርሓትካ ኣብ ቅድስቲ መቕደስካ ኣቢለ ክሰግድ እየ። ወእግዚኣብሔር ብምኽንያት ተጻረርተይ ብጽድቂ ምርሓኒ፣ ንመንገድኻ ኣብ ቅድመይ መድብዳ። እግዚኣብሔር ይመስገን፣ ክብሪ ንዕኡ ይኹን። ቃል እግዚኣብሔር እሙንን ጻድቕን እዩ። ከምዚ ኢልና ክንጽሊ ይግብኣና። መዝሙር ዳዊት 2 ካብኣ ከለና እግዚኣብሔር ይባረኽ። 2 ካብ 1፣ እግዚኣብሔር ይመስገን። ስለምንታይ እቶም ኣህዛብ ጫውጫው ዝብሉ ህዝብታት፣ ከንቱ ዝሓስቡ? ነገስታት ምድሪ ይትንስኡ፣ መሳፍንቲ ኸዓ ሓቢሮም ንመቃውሖም ንሰብሮ፣ ንማእሰርቲ ካባና ንድርብዮ ኢሎም ኣብ እግዚኣብሔር ኣብ መሲሑን ይመኽሩ። እዚ ግዜ እዚ ምኽሪ እንታይ ኣሎ ኢልካ ብመንፈስ ተመራሕ። ግብሪ ሓይሊ ክህልወካ ኣብዚ ቃል እዚ ዝበለኒ ብመንፈስ ክምርሑ ግብሪ ሓይሊ ክህልዎም ብመንፈስ ተመርሑ ኢሉኒ ጎይታ። ሕጂ እንታይ ኢሉ? እቲ ኣብ ሰማይ ዝነብር ይስሕቖም። ንመን? ነቶም ክፉእ ዝሓስቡ ዘለዉ፣ ንጸረ ክርስቶስ፣ ጸረ ክርስቶስ፣ ጸረ ቃሉ። እግዚኣብሔር ይመስገን፣ ጸረ ቤተ ክርስቲያን። እቲ ኣብ ሰማይ ዝነበረ ይስሕቖም፣ ጎይታ የላግጸሎም፣ ሽዑ ብኹራ የዛርቦም ኢሉ። እንደገና ትሕት ኢለ ከንብቦ እየ። እንታይ ኢሉ? ኣህዛብ ንርስትኻ፣ ወሰን ምድሪ ኸዓ ንጥሪትካ ክህበካ ለምነኒ። ብበትሪ ሓጺን ክትቅጥቅጦም ሓይሊ፣ ግብሪ ሓይሊ፣ ከም ኣቕሓ ስራሕ መሬት ከዓ ክትሰባብሮም ኢኻ። ንመን? ንዓይ፣ ንዓኹም። ሓይሊ ቃል እንድሕር ተዓጢቕካ ጸላእትኻ ከምዚ ክኾን እዩ። እግዚኣብሔር ይመስገን። እንታይ ይብል? ንወሰናት ምድሪ ኸዓ ንጥሪትካ ክህበካ እየ። ለምነኒ። ምልማን ኣላታ ኣብኣ፣ ምጽላይ ኣለካ። ለምን ክወሃበካ። እግዚኣብሔር ይመስገን። ብበትሪ ሓጺን ክትቅጥቅጦም ከም ኣቕሓ ስራሕ መሬት ከዓ ክትሰባብሮም ኢኻ። እምበኣርሲ ኣቱም ነገስታት ለብሙ፣ ኣቱም ፈራዶ ምድሪ እውን ተኣረሙ። ንእግዚኣብሔር ብፍርሓት ኣገልግሉ፣ ብርዓዲ ከዓ ተሓጎሱ። ኩራ ቀልጢፉ ይነድድ እዩ እሞ ከይኩሪ ኣብ መንገዲ ከሎ እውን ድማ ከይትጠፍኡስ ንወዱ ሰዓብዎ፣ ንወዱ ሰዓብዎ። ኣብኡ ዝምዕቆቡ ዘበሉ ኩሉ ብፁዓን እዮም። ንክርስቶስ ገና ዳዊት፣ ገና ዳዊት ብመንፈስ ተመሪሑ ክርስቶስ ገና ከይተወልደ ከሎ ንወዱ ሰዓምዎ እዩ። ጌታ ይባረኽ። ኩሉ ህዝቢ፣ ኩሉ ዓለም ክድሕን፣ እግዚኣብሔር ይመስገን፣ ክድሕን ደልይዎ እዩ። ሕጂ ንኩሎም ንፈራዶ፣ ንኩሎም ንነገስታት ፍርሓት እግዚኣብሔር ክወርዶም። ኣሜን። ብዘይ ፍርሓት ንእግዚኣብሔር ክንሪኦ ኣይንኽእል ኢና። ክብሪ ንዕኡ ይኹን። ጌታ የሱስ ጎይታ እዩ። ክብሪ ንዕኡ ይኹን። ንጎይታ የሱስ ዝገልጽ እዩ እዚ ቃል እዚ። ምዕራፍ 2 ንየሱስ ዝገልጽ እዩ። ጌታ ይባረክ። መዝሙር ዳዊት ምዕራፍ 2 ክርስቶስ ዝገልጽ እዩ። ክብሪ ንዕኡ ይኹን። ጎይታ የሱስ ጎይታ እዩ። ሓንቲ ቃልታ ነገስቲ ከንብበልኩም እየ ናይ መጨረሻ፣ እታ ንሳ ለወባ እያ። ጌታ ይባረኽ። ኣንዊሐ ኣሎ። ክብሪ ንኣምላኽ። እግዚኣብሔር ይመስገን። እንታይ ይብልሲ ኣብዚ? ካብ ኣንስቲ ደቂ ነቢያት ድማ ሓንቲ ሰበይቲ ናብ ኤልያስ፣ ሰብኣይ ጊላኻ ሞይቱ እዩ እሞ፣ ጊላኻ ኸዓ ፈራሕ እግዚኣብሔር ከም ዝነበረ ትፈልጥ ኢኻ። በዓል ዕዳ ኸዓ ንኽልቲኦም ደቃ ወሲዱ ባሮቱ ክገብሮም መጺኡ ኣሎ ኢላ ጠርዐት። ኤልሳዕ ድማ፣ እንታይ እሞ ክገብረልኪ፣ ካብ ቤትኪ ዘሎ ንገርኒ በላ። ንሳ ኸዓ፣ ገረድካ ብጀካ መቆርሰሚቶ ዘይቲ ኣብ ቤት ገለ እኳ የብለይን በለት። ሽዑ ንሱ ኸዓ፣ ኪዲ እሞ ካብ ወጻኢ ካብ ኩለን ጎረባብትኺ ጥራይ ዝኾነ ጎይብታት ለምኒ። ምልማን። ኣብዚኣ እንታይ ኢለያ ኣለኹ? ምልማን። ንጎይታስ እንታይ ክውዶ ዶ? ሕራይ። እግዚኣብሔር ይመስገን ለምኒ ኢልዋ። ክብሪ ንኣምላኽ። እተዊ እሞ ድሕሪ ቤትክን ከዓ ማዕጾ ሽጉሪ። ናብ ኩሉ እቲ ጎይብታት እዚ ከዓ ኣርሕቕዮ፣ ኣዕርቕዮ። ዘዝመልአ ድማ ገልብጥዮ። ካብኡ ከዓ ከደት እሞ ድሕሪኣን ድሕሪ ደቃን ነቲ ማዕጾ ሸጎረቶ። ንሳቶም ድማ ጎይታ ጎይቢታት የምጽኡላ ነበሩ፣ ንሳ ኸኣ ተዕርቕ ነበረት። ኮነ ድማ እቲ ጎይቢታት ምስ መልአ ንወዳ ግና ጎይቢ ኣምጽኣለይ በለቶ። ንሱ ኸኣ ደጊምሲ ጎይቢ የልቦን በላ። እቲ ዘይቲ ኸኣ ቆመ። ሽዑ ኣብቲ ናይ ኣምላኽ ሰብ መጺኡ ነገረቶ። ንሱ ኸኣ ኪዲ እቲ ዘይቲ ሽጢ እሞ ቅድሒ ክፈሊ፣ በቲ ዝተረፈኪ ኸኣ ንስኽን ደቅኽን ተነባበሪ ኢልዋ። እግዚኣብሔር ይመስገን ኣብዚ እንታይ ምሂሩኒ መልእኽቲ መወዳእታ ሂቡኒ መልእኽቲ ዝሃበኒ እግዚኣብሔር ይመስገን። እንታይ ኢሉ? እንታይ ክገብረልኪ ለምኒ። ጌታ የሱስ ክርስቶስ ከኣ እንታይ ኢሉ ነይሩ? እንታይ ክገብረልኪ ትደሊ ክርኢ ረአ። ሕጂ ኣብ ጌታ ይባረኽ። ድሕሪ ቤትናን ክንሓጽር ብጸሎት ይግብኣና። ዘይትና ክመልእ፣ እቲ ዘይቲ መሊእናዮ ዘለና ቃል ምእንቲ ክፈስስ ናብ ካልእ ግብሪ ሓይሊ ምእንቲ ክህልወና፣ እቲ ዘይትና መሊኡ ንኻልኦት ምእንቲ ክኸውን ግብሪ ሓይሊ፣ ሓይሊ ይሃበና ጎይታ። ጸጋ የብዝሓልና። ዘይትኹም ሙሉእ ይኹን ዞም ደቀይ። ጎይታ ዘይትኹም ሙሉእ ይኹን። ክባርኸኩም እየ እስቲ። ካብ ቤት እግዚኣብሔር ዘይትኹም ምልኣት ይኹን። ዘይቲ መሊእኩሞ ዘለኹም ይፍሰስ። እንደገና ናብ ደቅኹም ይፍሰስ። ናብ ዓልየትኩም፣ ናብ ዘርእኹም ይፍሰስ። ብስም ኢየሱስ ክርስቶስ ስም ስልጣን ይፍሰስ። በኢየሱስ ክርስቶስ ስም ስልጣን ኣቦ ጸጋ ሓይሊ ኣፍስሰሎም፣ ጥዕና ኣፍስሰሎም። ጉልበቶም እግዚኣብሔር ብብርኪ ዝወልድዎም ኣለውዎም፣ ብቃል ዝወልድዎም ኣለውዎም፣ ብምኻድ ዝወልድዎም ኣለውዎም። እግዚኣብሔር ኣቦየ ቅብኣት መንፈስ ቅዱስ ኣብ ልዕሊኦም ይፍሰስ። ብስም ኢየሱስ ክርስቶስ ስም ስልጣን ዘይቶም ሙሉእ ይኹን። ብስም ኢየሱስ ክርስቶስ ዘይቶም ንኻልኦት ዝጭንጉዕ ይኹን፣ ንዕዳኦም ዝኸፍል ይኹን። ብስም ኢየሱስ ዕዳ ኮይንዎም ዘሎ መፍትሒ ስኢኖሞ ዘለዉ ኣበይ ኣሎ ደኣ እዚ መፍትሒ ናይ ሃገርና ዝብልዎ ጎይታ ንሃገሮም ዘይቲ መንፈስ ቅዱስ የፍስሱ። ኣብ ዓሌቶም ዘርኦም ኣቦ ዘይቲ መንፈስ ቅዱስ የፍስሱ። ብስም ኢየሱስ ክርስቶስ ዘማቕል ቃል ኣብ ኣፎም ኣቐምጥ። ብስም ኢየሱስ ክርስቶስ ባረኩኹም፣ ተባረኹ፣ ለምልሙ፣ ተዘርግሑ፣ ወንጌል ኣስፍሑ። ሓደራ ንበኩም ኣና ወንጌል ኣስፍሑ፣ ለምልሙ፣ ተዘርግሑ፣ ተባረኹ። ጎይታ ብርኽ የብልኩም። ወዲኤ። እግዚኣብሔር ይባርክ።